Media, MG Media, MG Media. أمن زمان سنعرف بسفلالي مغنيات داخل متزانح سبورتاون نسبتات بربارن معبالن زتير كبت خيدو وكليرينا محمد أي فرح نزل أخوذ زبزب دانا يتقبري هوت كتور بيا ኣብ ንኡዞባ ሰንዓፈ ስፖርታዊ ንጥፈታት ብተሳትፎኩም ንምሕያል ብቑዓት ስፖርታዊ ንምፍራይን ዘተኮረ ርክብ ብ23 ሚያዝያ ተኻይዱ ኣብቲ ወከልቲ ኣካላት ስፖርትን ህዝብን ዝተረኽብሉ ኣጋጣሚ ኣብ ዝሓለፈ ዓመታት ብሰንኪ ጉድለት ምሕደራ ሕፅረት ባጀትን መሳለጥያታትን ከምኡውን ዘይምህላው ብቑዕ ትሕተ ቅርፅን ትሑት ኣቃልቦን ስፖርታዊ ንጥፈታት ኣብ ሃገራዊ በዓላት ተደሪቱ ከም ዝፀንሐ ከም ሳዕቤኑ ድማ ዓቕሚ መንእስያት ኣብ ስፖርት ከም ዘይተመዝመዘ ተገሊጹ ጊዜያዊ ሓላፊ ጨንፈር ባህልን ስፖርትን ኣብቲ ንኡዞባ ኣቶ አቡበከር ዓብደላ ኣብ ዝሃቦ ሓበሬታ ስፖርት ኣእምራውን ኣካላውን ኩነት ዜጋታት ኣጣሚሩ ዝሃንፅን ዘዛንን ከምኡውን ፍቅርን ሓድነትን ኮስኪሱ ኣፍራይነት ዘዕቢ ዓውዲ ስለ ዝኾነ ስፖርታዊ ንጥፈታት ንምሕያል ናይ ኩለን ኣካላት ተገዳስነት ብዓብዩ ድማ ኣበርክቶ ህዝቢ ንምድንፋዕ ብዝለዓለ ክስራሕ ኣተሓሳሲቡ ኣማሓዳር ንኡዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ ስፖርታዊ ንጥፈታት ዝምዕብል ውዳበ ብቁዕ ኣመራርሓ ከምኡውን መሰረታዊ ስፖርታዊ ትሕተ ቅርፅን ፋይናንሳዊ ምንጭን ምዝድንፍዕ ምዃኑ ብምጥቃስ ኣብቲ ንኡዞባ ዘሎ ብድሆታት መድረኽ ብመድረኽ ንምፍታሕ ከም መሰረት ዝገበረ ፃዕርን ኣበርክቶን ከም ዘድሊ ሓቢሮም ተሳተፍቲ ብወገኖም ስፖርታዊ ንጥፈታት ብልዑል ተወፋይነትን ተገዳስነትን ስለ ዝሓትት ተጀሚሩ ዘሎ ምንቅስቃስ ብዝለዓለ ክቅፅል ኣዘኻኺሮም ኣብቲ ኣጋጣሚ ኣብ ሃገር እስራኤል ዝነብሩ ዜጋታት ንምዕባለ ንጥፈት ስፖርት ንምሕያል ዝለኣኽዎ ናውቲ ንዝምልከቶም ከም እተረከበ ወኪል ኤሪና ገሊጹ MG Media, MG Media.